سلام زغوركم تخاطاتلتنا كمي صنحكم امباركس نايز ساعات زي زيناتاتن مجلسن حزمتكم اللهو مجمرتاكن ارست زينا بخفل مرمرن سندان قدسان هاغراوين زوصا حدشن وانوان مجلسي اسرائيل اشعت سلفنياتات انصر منግስት ተቃውሞ ያካሂድለው አቡነ ፍራንሲስ አጽዋር ሰላማዊ ምጽን ይክብሉን ከለው አሜሪካ ድማ እስራኤል አጽዋር ትልግሰላላን ካሎትን ዝብሉ ዜናታት ሕዝና መጽናኩም አለና ሰናይ ምክትታል بخفلي مرمرن سندان قدسان هاغراوين زوصا حدشن واناون مغلصي ابز حلفه 10 عامታት ወያነነት መሰረት መማዕ አልጀርስን ቀያድ ፍርዲ ኮሚሽን ዶባት ኤርትራን ኢትዮጵያን ናብ ኤርትራ ዝተዋሃበ መሬትን ህዝብን ኤርትራ በኃይል ገቢታ ክትነብር ጸኒሃያ እዚ ብምትብባዕ አሳሰይቶ ወያነ ተመዊሉ ከካድ ጸንሃ ገሰት ሉላውነት ኣብ 2020 በኃያል ጸረ መጥቃዕቲ መኸተምታ ተገይሩልዩ ወያነን አሳሰይታ ናብ ዝሓለፈ ዓመት ንስምምዕ ሰላም ፕሪቶሪያን ምፍራስ ነትን ላዕሊ 10 ዓመታት በሳላ አኸደምቶም ዝገበቶ መሬትን ህዝብን ክምለሰሎም ክጠልብ ጸኒሃ ማለው امباركس مرحتنا اساسيتن انጨብጨብትን ሜዳታት ወያነን ሰላም ነጽቆም አብዲ ዲፕሎማሲ ካብ ተሸኽሉ መንጽሮት ፈጥረሎም ሐቂ አገዳሲ ኾን መሬት ኤርትራ መሬት ሰማዕቲ ወነላ 27 ዓመታት መሬትናን ህዝብናን በስዳ ማድራ ወያነ በስፒሲ ነሩ ኤርትራ ሀገርና ግን በስርዓትን በሐቅን ዝኸይድ ህዝቢ ዘለዋ ወደኽስቶ ይልና ባዕሊትን ትውልድን ዝፈላለ ህዝቢ ፍጹም የለን አመሬት ኤርትራ ዝነብር ኤርትራዊ ባህል ከመሬት ኤርትራ ዝወጸ ድማ ወድ ባዕዲ ባህል ጸላን ፈታን ክፈልጦ ዘለዎ ኹምነትን ተሎ መሬትናን ህዝብናን አብድ መንግስት ሰራዊትን ይርከብ በሸፈተን ስርቅን ህዝብን መሬትን ገቢት ካይነበርን ወያነን አኸደምታን አብደገ ዝርከቡ አጫፈርታን ድማ ሐቂ አረንዳ ጣዕሞም ከውሕጥዋዮም ተቀንድነት በግን ናይ መድረኽን ጊዜን ሐቶን ተዘይኮይኑ ምዕልባጣን ጨብጨብቲ ኣብ ዝወጽሑ የብሉን ወያነ በተንካብ አኸደምታ ዝምጠዋላ ዘለዋ ገንዘብ ጌራ ነትናይ ዶብ ሸኸላት ክትሸኽለንያ እትምንታይ ሕጅውን ብጀካ ሰላም ካልእ መምለጥ ስለዝየለ እስራኤል አሻዓት ሰልፈኛታት አንጻር መንግስት ተቃውሞ ያካሂድለው ዳርት በሸዋዓተ ጥቅምት 2023 ዕጡቃት ሐማስ ኣብ ልዕሊ እስራኤል ዝፈጸመው መጥቃዕቲ ንስተወሰነ እዋን ንጎድኒ ተሓዲጎ ዝጸንሐ ዓሚቕ ፖለቲካዊ ፍልልይ እስራኤል ዳግምና መድረኽ ይምለሳሎ ድሕሪ 6 ወርሒ አሻዓት ሰልፈኛታት ዳግማ ኣብ ጎደናታት እስራኤል ተቃውሞ ያካሂድለው እቲ ኹናት ነዊሕ እዋን ቀዳማይ ሚኒስተር እስራኤል ቤንያሚን ኔታንያሁ ካብ ስልጣኑ ንምዕላይ ዝነበሮም ተበግሶ ተወሳኺ ምኽንያት ኮይኑሎ ኣብ ኢየሩሳሌም ፓሪስ ካብ ሰሜን ናብ ደቡብ ንዝወስድ ዓቢ መንገዲ ከተማ ዝኾነ ቢግን ባውለቫርድ ንዝዓጽኡ ሰልፈኛታት ምብታን ካብ መዳፍዕ ማይ ዝትኮስ ረሳሕ ጨና ዘለዎ ንጥረ ነገር ተጠቂሞም እቲ ቀዳማይ ሚኒስተር ካብ ስልጣኑ ክወርድና ቀዲሙ ምርጫ ክካየድን ዝጠልብ ጭርሖታት ዝሓዙ ሰልፈኛታት ገና ኣብ ቃዛ ጆ ተታሒዞም ዘለዉ ሰባት 130 ዝኾኑ እስራኤላውያን ንምፍታሕ ቅልጡፍ ስምምዕ ክግበር ጸዊዖም ካብቶም ጆ ተታሒዙ ሰባት ቁጽሮም ዘይተፈልጠ ሞይቶም ክኾኑ ከም ዝኽእሉን ይግመት ዓቢ ስጋት ስድራን መሓዙትን ከምኡውን ተቃወምቲ ስምምዕ ከይተገብረ ኩናት ዝቕጽል እንተኾይኑ መብዛሕትኦም በጥሜት ክሞትዮም ዝብል እዩ ትማልኣ ምሽት ብኣሽዓት ዝቑጸሩ ዜጋታት እቲ ሃገር ኣብ ከባቢ ፓርላማ እስራኤል ዝርከቡ ጎደናታት ክስለፉን ከለው ኣብ ቃዛ ናብ ዘሎ ሰራዊት ወዳ ዝኸደ ካትያ አሞርዛ ተቃውሞኦም ካብ ዘስምዑ ስድራቤታት ሓንቲ ነይራ ንሳ ካብ ንጉስ 8 ኣትዛ ኣብ ዘለኹ ሕጂ ናታንያሁ ወጽን ድሕሪ ሕጂ ከይምለስን ናይ ሓደ መንገዲ ትኬት ቀዳማይ ደረጃ ክኸፍልን ሕጉስቲ ምዃነ ክነግሮ ደሊ ብተወሳኺ ኩሎም ኣብቲ ዝመረጹ መንግስቲ ዘእተውዎም ሰባት ኣብ ሕብረተሰብና ዝኸፍኡ ሰባት በብሓደ ሒዝዎም ክኸይድን እነግሮ ኢላ ኣብ ኢየሩሳሌም ሳልሳይ ቅዱስ መስጊድ አልአቅሳ ኣብ ዝርከበሉን ጸሎት አይሁድ ዝጉስጉስ ራባይ ይሁዳ ግሪክ እቶም ሰልፈኛታት ተሐቀኛ ጸላኦም ቀዳማይ ሚኒስተር ናታንያሁ ዘይኮነ ሐማስ ምዃኑ ረስዮም ኣለው ክብልህ ተዛሪቡ ኣዝዩ ተፈታዊ ይመስለኒ ነዞም ሰባት ዘሕርቆም ድማ ዝዩ እዞም ሰባት ነዊሕ እዋን አንጻሩ ሰልፊ ያካይዱ ኣለው ሕጂውን ኣብ ስልጣን ምህላው ይቕረ ክብሉ ፍቃደኛታት ዝኾኑ ይመስለንን ሰልፊ ክገብሩ ዓዊሎም ክዛረቡን ዝስምዖም ከነጽሩን ይኽእሉ ግን ከዓ ነቲ ኣብ መንጎ ዲሞክራሲን ስርዓት ኣልቦነትን ዘሎ ኣዝዩ ቀጢን መስመር ከይሰግሩ ከጥንቀቑ ጽውዕ ይብል ተቃውምትን ደገፍቲ እስራኤል ኮይኖም ግና ኻነቐፍቲ ተቀዳማይ ሚኒስተር ኣብ ደገፍቶም ሕሉፋት ይሁዳውያን ዝምርኮስ ልፍንታዊ መንግስቲ ጸላእቲ ዲሞክራሲ ተሓቂፎም ከም ዘለውዮም ዝኣምኑ ሓደ ካብኦም በሚኒስትሪ ፋይናንስ ቤዛሌል ስሞትሪች ዝምራሕ ሰልፊ ሃይማኖታዊ ጽዮናውነት እዩ ሓደ ካብ ኣባላት ባይቶ ዝኾነ ኦሃድ ታል ሐማስ ጀዋሒዙ ዝወሰዶም ሰባት መፍታሕ ካብ ወታደራዊ ጸቕጢ ወጻኢ ካልእ ኣማራጺ ኣሎ ኢልካ ምእማን ገርህናዩ ኢሉ ሐማስ በስምምዕነቶም ጀዋዝ ዝተታሕዙ ሰባት ብቐሊሉ ክመልሶም ንኹሉ ሰብ ክፈትሕሞ ንኹሎም ብኸምዚ ዝኣመሰለ ውዕል ዝለቐቕናዮም ኣሸበርቲ ክንቀትሎም ከፍቅዱልናዮም ኢልኩም ኣይትሕሰቡን ክሳብ ክንዲ ዝቐሊል ኣይኮነን ንኹሎም ጀሆታት ንምምጻእ ኩሉ ነገር ናብ ዝነበሮ ንምምላስን ዝጥወቕ ሓደ ነገር እንተዝህሉ ኩሉ እስራኤላዊ ነዚ መጠዋቂ ምተጠቀመ
ግን ከም ትተሓስቦ ቀሊል ኣይኮነን ክብል ተዛሪቡ ቤንያሚን ኔታንያሁ ሕስነት ሃገር ክሕሉ ዝኽእል ኣነ ጥራይ ይብል ነይሩ ብዙሓት እስራኤላውያን ድማ ኣሚኖሞ ነቲ ኣብ ጥቅምቲ ዝሓለፈ ዓመት ብሓማስ ዝተፈጸመ መጥቃዕቲ ዝተፈጥረ ናይ ጸጥታ ክፍተት ተሓታቲ ገብሮ እንተርፎቲ ብተደጋጋሚ ጌጋታት ተኣሚኑ መግለጺታት ዘውፅእ ሓላፊ ድሕነት ኔታንያሁ ዝኾነ ሓላፍነት ከም ዘይወስድ ክገልጽ ጸኒሕሎ እዚ ድማ እዩ ነቶም ኣብ ኢየሩሳሌም ጎደናታት ዝዓፀው ኣሽሓት ተቃወምቲ ዘቆጥዖም እስራኤላውያን ቤንያሚን ኔታንያሁ ኣብ ፖለቲካ ሃገሮም ዓብላሊ ሰብ ዘይነበረሉ እዋን ንምዝካር እንተወሓደደ ቅርቢ ዓመት ክኾን ኣለዎም ኣብ ሕብራት ሃገራት ንፉዕ ኣፈኛ እስራኤል ኮይኑ ድሕሪ ምቅልቃሉ ኣብ 1996 ንመስርሕ ሰላም ኦስሎ ኣብ ዝቃወም መድረኽ ፀቢብ ዓወት ድሕሪ ምርካብ ቀዳማይ ሚኒስተር ኮይኑ ልክዕ ከምቲ ሕጂ ኣሜሪካ ኣብ ማእከላዊ ምብራቕ ሰላም ንምፍጣር መደብ ዘለዋ ስምምዕ ኦስሎ ፍልስጤማውያንን ጎኒ እስራኤል ናጽ ሃገር ክምስርቱ ምፍቃድ ሩባ ዮርዳኖስን ማእከላዊ ባሕርን ኣብ መንጎ ዓረብን ኣይሁድን ኣብ ልዕሊ ምቁፅጻር መሬት ዝጸንሐ ግጭት ንምውጋድ እንኮ ተስፋዩ ዝብል ሓሳብ ነይርዎ ናታንያሁ ግን ብቐጻሊ ተቃዋሚ ምስረታ ሃገረ ፍልስጤም ኮይኑ ይጸኒሑ ንሱ ነቲ ናጽነት ፍልስጤም ዝድግፍ መደብ ኣሜሪካ ኣካል ናይቲ ንማእከላዊ ምብራቕ ዳግማይ ንምስራሕ ዝዓለመ ስትራቴጂ ክብል ብንዕቀት ነጺግዎ ነቐፍቱ ድሕሪ ኩናት ፕሬዚደንት ጆ ባይደን ኣብ ቃዛ ንዝሓንፀፆ መደባት ብትሪ ምንጻጉ ቀጻሊ ደገፍ ሕሉፋት የመናውያን ክንፊ እስራኤል ንምርግጋጽ ዝሕግዝ መሳርሒ ምዃኑ ይዛረቡ ጡረተኛ ብርጋዴር ጀነራል ዳዊት ኣግሞን ናታንያሁ ንመጀመርታ ግዜ ኣብ ዝተመርጸሉ እዋን ሓላፊ ቤት ጽሕፈት ቀዳማይ ሚኒስተር ነይሩ ካብ 1948 ጀሚሩ ዝዓበየ ቅልውላው እዩ ካልእ ክነግረኩም ኣብ 1996 ናይ መጀመርታ ሓለቓ ስታፍ ናታንያሁ ስለ ዝነበርኩ ፈልጦ እየ መን ምዃኑ ስለ ዝተረዳእኩ ንእስራኤል ሓደጋ እዩ ድሕሪ 3 ወርሒ ድማ ክወፅእ ወሲነ ከመይ ክወስን ከም ዘለዎ ኣይፈልጥን ይፈርሕ ዘረባ ጥራይ ዝፈልጥ ብርግጽ ድማ ኣብ በዓልቲ ቤቱ ከም ዝምርኮስ ርኤ ሓሶት ርኤዮ ድሕሪ 3 ወርሒ ድማ ከምዚ ኢለዮ ቢቢ ሓገዝ ዘይኮነ መተካእታዊ ዘድልየካ ዘሎ ኢለዮ ወፀ ይብል ተቃውምቲ ምርጫ ክካየድ ዘቕርብዎ ጠለብ ዝነፀገ ቀዳማይ ሚኒስተር ናታንያሁ ኣብ ራፋሕ ዝውሰድ ወተሃደራዊ ስግምቲ ከም ዝሓይሎ ተሓንዩ እስራኤላውያን ሓማስ ንምጥፋእ ኣብ ዝብል ኣፈላላይ የብሎምን እቲ ኩናት ዝተተሓዘሉ መንገዲ ከምኡውን ጅሆ ዝተተሓዙ ሰባት ብምልኦም ናጻ ዘይመውፅኦም ግን ናታንያሁ ኣብ ፀቕጥቃቱ ገይሩሎ አቡነ ፍራንሲስ አጽዋር ሰላም ማይምጽን ይገብሉ አሜሪካ ድማ አጽዋር ትለኽ አቡነ ፍራንሲስ ክብረ በዓል ፋሲካ መልኪቶም ኣብ ዝሓለፈ መልእኽቲ ኣብ ቃዛ ተኽሲ ደው ክብልን ብሓማስ ተታሒዞም ዝጸንሑ እስራኤላውያን ጀዋ ክምለሱን ጸዊዖም እቶም ወዲ 87 ዓመት ርእሰ ሊቃነ ጳጳሳት ብዛዕባ ጥዕናኦም ስክፍታታት እኳ እንተሃለዎም ኣብ ቫቲካን ኣብ ቅድሚ ኣሽሓት ምእመናን ቅዳሴ መሪሖም ኣብ መላእ ዓለም ዝፍጸሙን ዘለዉ ግጭታት ዘዘኻኽሩ ርእሰ ሊቃነ ጳጳሳት ዓለም ብስነ ምግቦት ኣጽዋርን ዕጥቅን ከይትግዛእ ተማሕጺኖም ሰላም بقلصن ፈጺሙ ዝርከብ ኣይኮነን ብስርቆ ኣዳውን ብኽፉት ልብን እዩ ድማ ኢሎም ብዓሰርተታት ኣሽሓት ኣመንቲ መልእኽትቶም ኣቡን ንምስማዕ ኣብ ስርዓተ ቅዳሴ ቅዱስ ጴጥሮስ ተኣኪቦም ኣብ መንጎ እስራኤልን ሓማስን ሓድሽ ናይ ዕርቂ ልዝብ ክጅመር ኣብ ዝቐርበሉ እዋን ርእሰ ሊቃነ ጳጳሳት ፍራንሲስ ኣብ ቃዛ ተበጻሕነት ሰብኣዊ ሓገዝ ክረጋገጽ ደጊመ ጽውዕ እቶም 7 ጥቅምቲ ዝተታሕዙ ጅሆታት ብቕልጡፍ ክፍትሑን ኣብ ቃዛ ተኽሲ ደው ክብሉን ምሕፀን ኢሎም እቲ ኩናት ኣብ ልዕሊ ሰላማውያን ሰባት ዘስዓቦ ጽልዋ ብምጥቃስ ካብ ህጻናት ጀሚሩ ኣብ ዕንቶም ብዙሕ ሓሳረ መከራ ንርኢ ኣለና ካብ ዕንቶም ህጻናት ስለምንታይ እዩ እዚ ኩሉ ሞት ስለምንታይ እዚ ኩሉ ዕንወት ኩናት ኩሉ ግዜ ዕሽነትን ስዕረትን ከም ዝኾነ ኢና ንርዳእ ክብሉ ሃስያት ኩናት ከቢድ ከም ዝኾነ ገሊጾም እዚ ከምዚ ኢሉ እንከሎ ኣብ መንጎ ኣሜሪካን እስራኤልን ወጥሪ ኣብ ዘለወሉ እዋን ምምሕዳር ባይደን ብሓያለ ዝተፈላለየ ከበድቲ ኣጽዋራትን 25 F-35 እዚ ዓይነት ነፈርቲ ኩናት ናብ እስራኤል ክልኣኽ ኣጽዲቑ እቶም ዝለኣኹ ከበድቲ ቦምባታት ቅድም ክብል ምስ ኣብ ቃዛ ዝተፈጸመ ደብዳብ ነፈርቲ ዝተኣሳሰሩ ኮይኖም ጃምላዊ ህልቂት ከም ዘውረዱ ይጥቀስ ኣሜሪካ ንእስራኤል ዓመታዊ $3.8 ቢልዮን ወተሃደራዊ ሓገዝ ትህብ እዚ ዳሕራዋይ ናይ ሕጂ ኣብ ቃዛ ናወሰኸ ዝኸይድ ዘሎ ሞት ሲቪላትን ከቢድ ሓደጋ ጥሜት ኣንጸላልዩ ኣብ ዘሎ ውድብ ሕብራት ሃገራት ኣብ ዝግለጸሉ ዘሎ እዋን እዩ ምምሕዳር ባይደን ልዕሊ 1 ሚልዮን ተመዛበልቲ ኣብ ዝርከብሉ ኣብ ደቡብ ግብፂ ኣብ ዝርከብ ራፋሕ ክካየድ ትጽቢት ዝግበረሉ ሰፊሕ መጥቂዕቲ ኣጋር ሰራዊት ከም ዘድግፍ ገሊጹሎም ኣብ ራማላ ዝርከብ ሚኒስትር ጉዳያት ወጻኢ ፍልስጤም ኣሜሪካ እተርእዮ ዘላ ተወላዋሊ መርገጺ ነቒፉ ነቲ ቀዳማይ ሚኒስተር መቕታል ሲቪላት ደው ክብል እናሓተትካ በቲ ካልእ ድማ ኣጽዋር ምዕጣቕ ሞራላዊ ተገላጫውነት ዘለዎ ዘይግመት ተግባር ክብል እቲ ሚኒስተር ኣበይ ክስ ጽሒፉ እዚ ንእስራኤል ዝውሃብ ኣጽዋር ብገለ ላዕለዎት ኣባላት ዲሞክራስያዊ ሰልፊ እቲ ፕሬዚደንቱን ብትሪ ክንቀፍ ጸኒሑ ወታደራዊ ሓገዝ ኣሜሪካ ክድረት ወይ ድማ እስራኤል ወታደራዊ ስርሕታት ብኸመይ ከም ተካይዶ ቅድሚ ኩነት ክህልዎም ክጽውዑ ጸኒሖም እዮም እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም